ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ንሎሚ እውን ሓንቲ ሓቀኛ ዛንታ ናይ ሓደ ሓውና ሒዘልኩም መፂአ ኣለኹ። እዚ መደብ እዚ ንነዊሕ ግዜ ዝእክቦ ዝነበርኩ ዛንታታት ብተኸታታሊ ዘቕርቦ ዘለኹ ክኸውን ከሎ፣ እቶም ዛንታታትኩም ትሰዱለይ ዘለኹም ሰባት ድማ በብግዜኡ በብሓደ እንዳገበርኩ ከቕርቦ ምዃነይ ክሕብረኩም እፈቱ። ንሎሚ እምበኣር ናብታ ኣዳልያ ዘለኹ ዛንታ ከሕልፈኩም እየ። ሰናይ ምክትታል። ኣብ 2020 ዓመተ ምህረት እዩ። ሕማም ኮሮና ንዓለም ኣጨኒቕሉ ኣብ ዝነበረ እዋን፣ ኣነ እውን ምስ መሳርሕተይ ኣብ ውሽጢ ካምፓላ ክንሰርሖ ንኽእል ስራሕ ስለ ዝሰኣንና፣ ገለ ዶ ኾን ይኾነልና ብምባል፣ ካብ ናይ ሚድያ ስራሕ ወፂና ናብ ናይ ጀርዲን ስራሕ ክንዋፈር ተረዳዲእና። ካብ ከተማ ካምፓላ 30 ኪሎ ሜተር ርሒቓ ኣብ እትርከብ ናልያ ትበሃል ከተማ ንእሽተይ መሬት ስለ ዝረኸብና ድማ፣ ኣስቤዛ ዝኸውን ኮሚደረ፣ ሽጉርቲ ዘሪእና ክነፍሪ ጀመርና። ኣነ ድማ እቲ ከባቢ ኣዝዩ ስለ ዝተሰማማዓኒ፣ እቶም ናተይ ጃምዓ ንገዛ ክምለሱ እንከለዉ፣ ኣነ ኣብቲ ቦታ ንቑሩብ ግዜ ክቕመጥ መሪጸ ነይረ። ክሰርሕ ውዒለ ናብቲ ከተማ ይኸይድ እሞ፣ ኣብቲ ከተማ ዝኾነ ኤርትራዊ ስለ ዘይነበረ፣ በይነየ ዘወን ክብል ዝውዕል። ሓደ ግዜ ግን፣ ልክዕ ሰዓት 5 ኣጋ ምሸት ይኸውን፣ በይነይ ኮፍ ኢለ ካብ ሓደ ሰብ ብውህብቶ ዝመጸትኒ መጽሓፍ እናንበብኩ ከለኹ፣ ኣብ ፊተይ ሓደ ሰብኣይ ኮፍ ኢሉ ጋዜጣ ናይ ዩጋንዳ ከንብብ ረኣኽዎ። ጠሚተዮ። ንሱ እውን ጠሚቱኒ። ከይደ ክላለዮ ፈጺመ ኣይደፈርኩን። ንሱ እውን ድሕሪ እታ ሓንሳብ ናባይ ዓይኑ ዝለኣኸን ከይረኣኽዎ ተዘይኮይኑ ናባይ ክጥምት ኣይረኣኽዎን። ከማይ ሕብሪ ስለ ዝነበሮ ኤርትራዊ ክኸውን ኢለ እየ ገሚተ። ንቑሩብ ግዜ ጸኒሐ ፍርሐይ ረጊጸ ካብ ዝነበርክዎ ተንሲኤ ናብቲ ዝነበረሉ ሴዳ ሰጎምኩ። ሰላም ምስ በልክዎ ሒዝዋ ዝነበረ ጋዜጣ ኣብ ጣውላ ኣቐሚጡ ኮፍ ክብል ዓደመኒ። ኣይከም ዝተጸበኽዎን ብፍሕሽው ገጹ ተቐቢሉ፣ ኣነ ድማስ ኤርትራዊ ድዩ ዋላ ዩጋንዳዊ እናበልኩ እንድየ ክሓስብ ጸኒሐ። ነዞም ዩጋንዳውያን ኢኻ ድማ ትመስል። ሓቅኻ፣ ጸሊም ስለ ዝኾንኩ ዩጋንዳዊ እየ ዝመስል። ተቐቢለያ ኣለኹ በልክዎ። ኣፍሪቃዊ ምዃነይ ጥራይ ዩጋንዳዊ ከም ዝመስል እውን ዘጠራጥር ኣይኮነን። እንታይ ደኣ ትገብር ኣለኻ ኣብዚ ከባቢ? ኣነ ክላለዮ ኢለ ዝኸድኩ ዳርጋ ንሱ እዩ ንኹሉ ዕላልና ዓብሊልዎ። ኮፍ ካብ ዝብል ካባይ ዋላ ሓንቲ ሕቶ ኣይወጸትን። ሕቶኡ ጥራይ እየ ዝምልስ ነይረ። ኣብዚ ከባቢ ሓንቲ ንእስ ኢላ መሬት ሒዘ ናይ ጀርዲን ስራሕ ይሰርሕ ኣለኹ። ንስኻኸ ኣብዚ ገዛውቲ ድዩ ገዛውትኻ? ኣትኪለ እናጠመትኩ ሓተትክዎ። እወ፣ ኣብዚ ከባቢ እዩ ገዛይ። ደቀይ እውን ኣብዛ ትሪኣ ዘለኻ ቤት ትምህርቲ እዮም ዝመሃሩ። ሕጂ ፍዳሴ ስለ ዝኣኸለ ክወስዶም ኢለ እየ መፂአ። ነታ ኣብ ጣውላ ዝነበረት መፍትሕ መኪና እንታይ ሓሲቡ ኣይፈልጥን፣ ኣልዕል ኣቢሉ ናብ ጅብኡ መለሳ። መን እዩ ስምካ? ሓድሽ ሕቶ ድማ ኣስዓበለይ። ኣነ ያዕቆብ እየ ሽመይ። ኣብ ካምፓላ ድማ 3 ዓመት እየ ገይረ በልክዎ። ሙሉእ ተላለየዮ። ኣነ ድማ ብርሃነ ይበሃል። ጽቡቕ ሌላ ዝወደይ። ጽቡቕ ሌላ ብርሃነ። ኣያዱ ክብለካ ዋላ ከም ዘለዋ ብርሃነ ኢለ ክጽውዓካ? ኖ፣ ኖ፣ ኖ። ደሓን ትረፈኒ። ቆልዓ እንድየ፣ 60 ከማን ዘይመላእኹ። ሰሓቑ ኣሰንዩ መለሰለይ። ኣነ እውን እንታይ ከም ዝኾንኩ ብዙሕ ኣቦ ኣያ ምባል ኣይፈቱን እየ። ዓበይቲ ሰባት ስለ ዝፈቱ እየ መስለኒ፣ ከም ኣዕሩኽተይ ኮይኖም ክስምዑኒ እየ ዝደሊ። ብርሃነ ከምቲ ዝበሎ ወዲ 60 ዓመት እዩ ኢልካ ክትሓስቦ ትኽእል ሰብኣይ ኣይኮነን። ልክዕ እዩ፣ ርእይ ዘብሎ ሰብ ንእሽተይ ኣይኮነን። ምኽንያቱ ርእሱ ሙሉእ ብሙሉእ ሓንቲ እውን ተረፍ ዘይብሉ ሰይቡ ጻዕዳ ሕብሪ ተላቢሱ እዩ። እቲ ዕጥርጥር ዝበለ ቀሪብካ ትሪኦ ገጹ እውን ዓብዪ ምዃኑ ናይ ቀረባ ምስክር እዩ። ብርሑቕ ርኢኻ ዝነበሮ ኣቃውማ ኣካላቱን ስሩዕ ቅርጹን ለቢስዎ ዝነበረ ናይ መንእሰያት ቀጥ ኣቢሉ ዝሕዞ ጂንስ ስረ ምስታ ንቕርጹ ብዕምቆት ኣውጺኣ ዝነበረት ጻዕዳ ማልያ ርኢኻ ግን እዚ ወዲ 20 ዓመት ጥራይ ክትብሎ ትደፍር ሰብኣይ እዩ። ስለዚ ኣነ ንእሽተይ እንድየ ምስ በለኒ ዋላ ስሒቑ ይመልሰለይ እምበር ምስ ኣከዳድንኡ ሓዊሰ እዚ ሰብኣይ ዓቢኻ ዝብሎ ኣይፈቱን እዩ ማለት ብምባል እንታይ ክብሎ ከም ዘለኒ ኣብ ውሽጠይ ናተይ ውሳነ ሃብኩ። ብርሃነ፣ ዓብዪ ዝብለካ ሰብ ኣይትፈቱን ኢኻ ትመስል። ዋላ ኣከዳድናኻ እውን ናይዞም መንእሰያት ኢኻ ትወስድ። ብዙሕ ክርትም ኢለ ስሒቐ ስለ ዘይክእሎ ፍሽኽ ኢለ መልእኽተይ ኣሕሊፈ። ብርሃነ ግን ክርትም ኢሉ ስሒቑ። ኣሰሓቓ ሃፍታማት ትብል ነበረት ሓንቲ መሓዛይ። ናይ ብሓቂ ኣሰሓቓ ሃፍታማት። ኣብታ ገዛ ዝነበሩ ክሳዶም ጠውዮም ክሳብ ዝርእዩናዩ ዓው ኢሉ ዋላ ሓንቲ ከይገደሶ ዝስሕቕ ነይሩ። ሓቂ ንምዝራብ፣ መን ኢኻ እሞ ኢልካኒ ስምካ? ያዕቆብ። ሓቂ ንምዝራብ ያዕቆብ፣ ኣነ ንእሽተይ ኢለ እየ ዝኣምን። ምንባር ይፈቱ እየ። እርጋን ዝብልዋ ክተጽልኣኒ መዓት እያ። እዛ እርጋኔ፣ እዛ እርጋኔ ባዕላ እያ እምበር ኣነስ ኣይደለኽዋን እየ ድዮም ዝበሉ ዓበይቲ ኣቦታት። ድሓር ድማ ንልቢ ክኾነካ፣ ኣብ ህይወትካ ዘጣዕሰካ ነገር እንተዘይሃልየካ ምንባር ኣይምኖን እዩ። ምንባር ጥዑም እዩ ጄኮብ። ዘናጥ ሰብኣይ፣ ኣዘራርብኡ ሰሓቢ እዩ። ፍሽኽታ ፍስስ ኢልዎ እዩ ዝዛረብ። ሙሉእ መዓልቲ ሰልችኒ ውዒሉ። ሙደይ ክመልስ እየ ናብታ ከተማ ከይደ። ኣብቲ ግዜ እቲ ብዙሕ ዕዳታት ተዋጢረ ስለ ዝነበርኩ እውን ጭንቀተይ ሰማይ ዓሪጉ ምጽዋር ክሳብ ዝስእን እየ ኮይነ ነይረ። ሙሉእ ለይቲ ናብታ መዓልቲ ዘውግሐ ነተን ናብ ዕዳ ዘውደቓኒ ፊልምታት እናዘከርኩ፣ ኣነስ ብኻ ብቐደመ ሸቃጢ ደርሆ ዝኸውን ዝነበርኩ፣ ንምንታይ ፈጣሪ ጸሓፊ ገይሩ ፈጢሩኒ ኢለ ከማርር እየ ሓዲረ። ጭንቀተይ ሓዲረዮ ውዒለዮ። መዓልተይ ተደፊኣ ውዒላ። ኣብ ኣጋ ምሸት ግን ደስ ዝብል ዕላል ዘለዎ ኤርትራዊ ብጻይ ረኺበ። ለካ ሕጉስ ኢለ እየ ዘለኹ። ኣብ ውሽጥኻ ዘጣዕስ ተዘይብልካ ምንባር ጥዑም እዩ ክትብል ከለኻስ እንታይ ማለትካ ኮን ይኸውን ብርሃነ? እዛ ሕቶ ተገድሰኒ ሕቶ እያ። ንምንባር ገና ትርጉማ ዘይፈለጥክዋ ከለኹ ቀስ ኢለ ብዘገምታ ምንባር ዝደሊ ዝነበርኩ ሰብ እየ። ንሱ ካባይ ብውሑድ ብ30 ዓመት ምናልባት ዝዓቢ እዩ። ኣብ ናይ 30 ዓመት ጉዕዞ ናይ ህይወቱ ዝኣከቦ ተመክሮ ብዝኾነ ተኣምር ክህልወኒ ኣይክእልን እዩ። ኣብቲ ብኸቢድ ጭንቀት ናብ በረኻ ወፊረ እንጀራን ምንባርን ክኣርየሉ ዝጀመርኩ ግዜ፣ ሓደ ትርጉም ናይ ምንባር ኣልዒሉ ዝዛረብ ሰብ ምስ ረኸብኩ፣ ብዝያዳ ሕቶታት ኣቢለ ንፍልጠቱ ናብ ሓንጎለይ ክመጽኦ እየ ተሃዊኸ። እዛ ሕቶኻ ኣዝያ ሰፋሕ እያ ጄኮብ። እንተኾነ ሕጂ ሰዓት ክኣኽለኒ እዩ። ደቀይ ድማ ትምህርቲ ክፍደሱ እዮም። If you don't mind፣ ምሳይ ገዛ ትኸይድ፣ ብሓንሳብ ንሓድር፣ ወይኒ የስትየካ፣ ጽቡቕ ዕላል ድማ ነዕልል። ማለት ስራሕ ዘይብልካ እንተኾይኑ። ኣይተማታእኹን። ንሓሳቡ ብምሉእ ልበይ እየ ተቐቢለዮ። ፈትየዮ እንዴ፣ ጀንትልማን እኮ ኢለዮ። ዕላሉ ከም ዝመቀረኒ ኣብተን ውሑዳት ዝተዛረበኒ ቃላቱ ዕምቆት ረኺበሉ እየ። ስርሐይ ባዕሉ ይፈልጥ። ከይደ ምስኡ ሓዲረ ተመክሮኡ ክዘቆ ወሰንኩ። ኣብታ ዝነበርናያ ካፈ ክንወጽእ ነታ ዌተር ቢል ክተምጽእ ኣዚዝናያ። ኣነ ትእዛዝ ኣይነበረንን። ሓንቲ ስፕራይት ጥራይ እየ ሰትየ። ንሱ ድማ መስለኒ ሓንቲ ሲንግል ስፕሬሶ። ስለዚ ጠቕላላ ሕሳብና 15,000 ሽሊንግ ጥራይ እዩ መጺኡ። እዚኤን ዓቕመይ እየን ነይረን። ክኸፍለን ወጠጥ በልኩ። ኣመል እምበር መዓስ ሰልዲ ነይሩኒ። ብርሂን ሓሪፍ ሰብኣይ ግን ደሓን በዚኤን ቁንጣሮ ክምዘን ኣይደልን እየ ብምባል 20 ሽሊንግ ካብ ጅብኡ ኣውጺኡ ኣብቲ ጣውላ ድርብይ ኣቢሉ መሪሕኒ ናብ መኪንኡ ከደ። ሬንጅ ሮቨር ሞዴል 2012 እያ። ጽብቕቲ መኪና፣ ብፍላይ ውሽጣ ብዙሕ ኮምፈርት ኣለዋ። እትው ኢልና ሞተር ምስ ተወልዐ ብቐጥታ ሓንቲ ደርፊ ተወልዐት። እታ ደርፊ ድማ ናይ ተስፋይ መሓሪ ፍሒራ ኣደ ትብል ደርፊ እያ ተዳልያ ጸኒሓ። መኪና ተበጊሳ። ኣብ ኣፍ ደገ ቤት ትምህርቲ ናይ ደቁ በጺሕና። ደቁ ተሰቒሎም። ጉዕዞ ናብ ገዛ ጀሚርና። ክልተ ቆልዑት እዮም ዘለውዎ። እታ ሓንቲ ጓል 18 ዓመት ክትከውን ከላ፣ እቲ ሓደ ድማ ወዲ 14 እዩ። ሓንቲ ጓልን ሓደ ወድን ከም ዘለውዎ ባዕሉ ኣዕሊሉኒ ጸኒሑ። ተጓዒዝና ገዝኡ በጺሕና። ዋርድያ ካንሸሎ ከፊቱ ኣቲና። ገዝኡ ድማ ካብታ መኪንኡ ዝገደደ ክጽብቕ መዓት። እዚ ሰብኣይ ናይ ብሓቂ እዩ ዝነብር ዘሎ ኢለ ድማ ብውሽጠይ ነቲ ገና ውሽጡ ዘይፈለጥክዎ ዝነበርኩ ሰብኣይ ንዝነበሮ ምቾት መስከርኩሉ። ግን ገና ውሽጠይ ካልእ ዛንታ ይጽበ ነይሩ። ጽብቕቲ መኪናን ጽቡቕ ገዛን ክትሕጎስ ዝገብር ከም ዘይኮነ ኣቐዲመ ኣብ ጥራዘይ ዝሓንጠጥክዎ ናይ ዝተፈላለዩ ዛንታ ናይ ቀረባ ምስክረይ ነይሩ። ናብታ ዝበላ ገዝኡ ኣቲና። ዝበለኒ ወይኒ እንዳሰተና ከነዕልል ድማ ናፊቐ። ናብ ውሽጢ ገዛ ምስ ኣተና፣ እቲ ጽቡቕ ማልያን ጅንስን ገይሩ ዝነበረ ጀንትልማን ሃንደበት ንውሽጢ እትው ኢሉ ግሪን ባለ ገይሩ ተመሊሱ ናብ ውሽጢ ክሽነ ኣተወ። እቶም ክልተ ምሳይ ተሰቒሎም ዝመጹ ደቁ ድማ ኣብቲ ኣነ ኮፍ ዝበልኩሉ ሳሎን ኣይነበሩን። ንሶም እውን ክዳኖም ቀይሮም ክመጹኒ ኣማዕደኹ። እዚ ኩሉ ንጥፈታት ቅልጣፈ ነይርዎ። ኣነ ምስ ጫማይ ነይረ። ስማ ይጽንሓልኩም፣ እታ ጓል 18 ዓመት ጓሉ መጺኣ ኣብ ፊተይ ኮፍ በለት። ሪሞት ኣብ ኢዳ ነይራ። ቲቪ ወሊዓ ናይ ሚለን ሃይሉ ደርፊ ወሊዓ ክትሰምዕ ጀመረት። ሰሰሪቐ ይጥምታ፣ ንሳ ግን ወይ ከግልጽ ፈጺማ ኣይተገደሰትለይን። ኣብቲ ገዛ ከም ዘለኹ ኸ ፈሊጣ ድያ በልኩ። ብውሽጠይ ግን ገለስ ክዛረብ ኣለኒ፣ ተገደደ ሸበጥ ኣሎ ዶ ክብላ ኣለኒ ኢለ ቃላት ክመርጽ ጀሚረ። ኣፍካ ሓዝ ዝብሉኒ ኮይኑ ተሰሚዑኒ። ምናልባት እውን ደቁ ከምቲኦም ካልኦት ኤርትራውያን ሃፍታማት ምስ ኤርትራውያን ከላልየን ዘይደሊ ይኸውን ኢለ ጠርጠርኩ። ከምኡ መበለየ ድማ ምኽንያት ኣለኒ። ዘጋጥሙኒ ሓደ ሓደ ሃፍታማት ናይ ካምፓላ ኣብ ካምፓላ ዘለዉ መንእሰያት ስራሕ ኣይፈትዉን እዮም እንዳበሉ ንደቆም ምስኦም ከላልዮም ኣይደልዩን እዮም። እዚ ጀንትልማን ድማ ንደቆ ከላልየኒ እንተዝደሊ እዚ ኩሉ ብመኪና ነዊሕ መንገዲ መጺና ስለምንታይ ከላልየኒ ዘይከኣለ ኢለ ስቕታ ምርጫ ገበርክዎ። ብኽሽነ እቲ ንእሽተይ ወዱን ንሱን መግብን ሒዞም ተመራሪሖም ክመጹ ረኣኽዎም። እታ እግራ ኣብ ሳሎን ሰቒላ ክትጽበ ዝጸንሐት ዘይግድሳ ሽኮሪና ጓሉ ድማ ብድድ ኢላ ተሲኣ ኸይዳ ማይን ቢኬርን ሒዛ መጸት። ኩሎም ተሓጋጊዞም ነዛ ጣውላ ዝተፈላለየ መግቢ ምልእ ኣበልዋ። ሕዙን በሉ። ሓንቲ ነገር ከተተሓሳስበኒ ጀሚራ። ኣዲኦም ኣበይ ኣላ? ካብ ዝኣቱ ኣዲኦም ኣይረኣኽዋን። ኣብቲ ኣብ መንደቕ ዝነበረ ስእልታት እውን ጀንትልማን ምስ ደቁ እምበር ኣዲኦም ኣይነበረትን። ስለዚ ኣብዛ ገዛ ገለ ትፈሓር ዛንታ ኣላ በልኩ። ኣብ ፈለማ ምስ ተራኸብና ዝበለኒ ቃላት እናሓዋወስኩ ድማ ንኹሉ ነገር ከውርዶን ከደይቦን ንርእሰይ ቢዚ ገበርክዎ። ፒሮን ወረቐትን ስለ ዘይሓዝኩ ናብታ ናይ ሞባይለይ ኖት ኣትየ ዝደልዮ ዛንታ ክሕንጥጥ ጀመርኩ። ጉዳይ ኣዲኦም ወይ ድማ ጉዳይ ሰበይቱ ክንሓስበላ ኣለና ኢለ ኣብ ኖት ናይ ሞባይለይ ቀዳመይቲ ጽሑፈይ ኣቐመጥኩ። ተስእ ጄኮብ፣ ንዓ ተደረር። ሰብኣይ ዋዛ ከይመስለካ። ምናልባት ሰብኣይ መግቢ ክሰርሕ የብሉን ዝብል ርድኢት እንተ ደኣ ኣሊካ ኮይኑ፣ ክሽነ ቀንዲ ንሰብኣይ እዩ ዝቐርቦ። ዘረብኡ ብዙሕ ደስ ኣይበለንን። ኣነ ሰብኣይ ምስርሑ ፈልማየ ኣይኮነን። ኣቦይ ወላዲየይ እውን ናይ 58 ዓመት ኮኮን እናሰርሐ እዩ ህይወቱ መሪሑን የዕብየናን። ኣነ ንባዕለይ እውን ከመይ መግቢ ይስራሕ ዝጠፍኣኒ ሰብ ኣይኮንኩን። ክሽነ እውን ንሰብኣይን ንሰበይትን ሓደ ፍርዲ ከም ዘለዎ ጽቡቅ ገይረ ዝፈልጥ እየ። ከም ዝመስለኒ ግን ሰብኣይ ካብ ዓዲ ጥልያን ዝመጸ ይመስል። ጄኮብ ምባሉ ከምኡ ክጥርጥር ገይሩኒ እዩ። ሽመይ ብጥልያን ከምኡ እዩ ዝኸውን ኢለ እየ ዝግምት። ነታ ሰበይቲ ጥራይ እያ ክትሰርሕ ዘለዋ ዝብል ኣብ ባህልና ዘሎ ሕጊ ክቃወም እዩ ዝፈተነ። እንተ ኣነ ዘረባ ከየምጻኹ ትእዛዙ ክገብር ካብ ዝነበርክዎ ሳሎን ተሲኤ ነቲ ገዛ ጽቡቅ ገይረ ከም ዝፈልጦ ክሕጸብ ተበገስኩ። ገና ሓንቲ ኣንጎሎ ምስ ከድኩ ግልጽልጽ ጀሚረ። ወዲ 14 ዓመት ቆልዓ ወዱ ፈሊጥኒ ይመስለኒ ደድሕረይ መጺኡ ንዓ በዚ ኢሉ መሪሕኒ። ናብ ኢደይ ዝሕጸበሉ ቦታ ኣብጽሓኒ። ኢደይ ተሓጺበ በሊዕና ከብድና መሊእና ናብ ሳሎን ተመለስና። ጀንትልማን ኣብ ሳሎን ኮፍ ኣበሃህላይ ደስ ኣይበሎን። ቅያር ክዳን ስለ ዘይነበረኒ ነቲ ጽፉፍ ሳሎን ተሰኪፈ ፍርቂ ማዕኮረይ ኮፍ ኢለዮ ነይረ። ንዓሞ ተስእ ኢሉ ድማ ጽቡቕ ብጃማ ሂቡ ነብሰይ ክሕጸብ ናብ ሻወር መርሓኒ። ክልተ ደቁ ነናብ መደቀሲኦም ከይዶም፣ ኣነን ብርሃንን ድማ ኣብቲ ሳሎን በይንና ተረፍና። እንታይ ኢኻ ትሰርሕ ዝወደይ? ሕቶ ካብ ብርሃነ መጸኒ። ኣነ ቀንዲ ስርሐይ ጸሓፋይ እየ። ኣብዚ ከባቢ ድማ ከምቲ ዝበልኩኻ ንእሽተይ ጀርዲን ክሰርሕ መጽየ። እስከ ፈላሊና ክንሪኦ። ንእሽተይ ጀርዲን ክትብል ከለኻ እስከ ኣነጽረለይ። ኣብ ካምፓላ እንድየ ዝቕመጥ፣ ምስዚ ናይ ኮሮና ግዜ ስራሕ ስለ ዘየለ ኣብዚ ከባቢ ጀርዲን ክንሰርሕ ኢና መጺና። ኣነጺር ኣቢልካ እስከ ንገረኒ፣ እንታይ ዘሪእኻሉ ኣለኻ? ሳክት ከምዚ ኮሚደረ፣ ሽጉርቲ፣ ሰላጣ ገለ እየ ዘሪኤ። ፍሽኽ ኢሉ ብርሃነ። ሓቁ እዩ። ኣብ ካምፓላ በዞም ዝበልክዎም እሞ ኣብ ንእሽተይ መሬት ዘሪእኻ ህይወትካ ክትኣሊ ኣይትኽእልን ኢኻ። ምስ ብዝሒ ሓረስቶት ምህላዎም እዚ ዝበልክዎ ዘራእቲ ኣዝዩ ብዙሕ እዩ። ጀርዲን ሰርሐ ህይወተይ ከም ዘይመርሕ ግን ዋላ ንዓይ እውን ንጹር እዩ ነይሩ። ንሱ ፍሽኽ እንተበለ ድማ እንታይ ማለቱ ምዃኑ ይጠፍኣንን። ካልእ ኸ እንታይ ትሰርሕ ጀይኮብ? ካልእ ድማ ጸሓፋይ እየ። እንታይ ትጽሕፍ? ከምዚ ዛንታ ገለ፣ ከምኡ እውን ፊልምታት። ዋው፣ ጽቡቕ ሞያ እዩ። ንፉዕ። እሞ ድሮ ክትጽሕፍ ጀሚርካ ኣለኻ። በዚ ምጽሓፍ ገለ እሞ ህይወትካ ክትኣሊ ይከኣል ድዩ? እንታይ ኢለ እሞ ክምልሰሉ እየ? ስምዒተይ ዝበለኒ መልሲ ተር ከም ዓተር ናብ እዝኑ ለኣኽክወን። ኣነ ብሞያይ ሕጉስ ኣይኮንኩን፣ ንሞያይ የፍቅሮ እየ። ግን ኣብዚ ሞያ እዚ ዘሕለፍክዎ ዕድመይን ካልእ ሰሪሐሉ እንተዝኸውን ከምኡ ምሓሸኒ ኢለ እየ ዝሓስብ። ምኽንያቱ በዚ ሞያ እዚ ብዙሕ ዕዳ እምበር ብዙሕ ህይወት ክረክብ ኣይከኣልኩን። ከም ዝደንገጸለይ ኣብ ገጹ ርእየዮ። ጽቡቕ ኣለኻ፣ ይርድኣኒ እዩ። ኣብ ዓለም ሙሉእ ዘለዉ ጸሓፍቲ ከምዚ ናትካ ቃላት ይጥቀሙ እዮም። ግን ድማ ነቲ ሞያ ብልቦም እዮም ዘፍቅርዎ። ሓደ መዓልቲ ከም ዝሓልፈልካ ግን ክትፈልጥ ኣለካ። ብተስፋ ክትጽበን ክትጽዕርን ኣለካ። ምኽሪ እዩ ለጊስለይ። ኣነ ሙሉእ ለይቲ ክሓስቦ ዝሓደርኩ እየ ተዛሪበዮ። ሓቁ እዩ ንሱ። ከምታ ዝበለኒ ጥራይ ክብለኒ ዝኽእል። እተን ዝደልየን ተዛሪብኒ ድማ ናብ ካልእ ኣርእስቲ ክሰግር ረኣኽዎ። ተስፋይ እንታይ እዩ ነይሩ? ዕዳኻ ክንደይ እዩ? እንታይ ሓገዝ ከየድልየካ ክብለኒ እዩ። ክኸፍለለይ ዘይኮነስ ነቲ ቁጽሪ ነጊረ ከሰንብዶ እሞ እቲ ኖርማል እዩ ዝበለኒ ኣጆኻ ዝብል ቃላት ክቕይሮ፣ ነቲ ስቓይ እውን ንቁሩብ ግዜ ክርድኦ፣ ጽቡቕ ገይሩ እውን ክድንግጸለይ እዩ ድሌተይ። ንሱ ግን ጭንቀተይ ክሰምዕ ኣይደለየን። ነቲ ሓሲብዎ ዝነበረ ዛንታ ከዘንትዩ ዝተሃወኸ ዝመስል ናብ ዕላሉ ድማ ተኺሉ ኣተወ። እሞ ጸሓፋይ ስለ ዝኾንካ ኢኻ ኣንተ ወይ ደኣ ምንባርሲ እንታይ ማለት እዩ ኢልካ ዝሓተትካኒ? ልክዕ፣ ኣነ ብዙሕ ግዜ ብርዒ ኣልዒለ ክሕንጥጥ ኣብ ዝጅምረሉ ግዜ ናብ ርእሰይ ትመላለሰኒ ሕቶ ምንባር እንታይ ማለት እዩ ትብል እያ። ክንደይ ዓመታት ሓንጢጠ እውን ክሳብ እታ ዕለት እቲኣ መልሲ ዘይረኸብኩላ እያ። ንኽረኽበላ ድማ ንብዙሓት ሰባት እየ ዝሓትት። ነዚ ንሎሚ ረኺበዮ ዘለኹ ብዕድመ ካባይ ዝዓቢ ድማ ነዛ ሕቶ ናይ ግድን ከቕርበሉ ስለ ዝነበረኒ ሓቲተዮ። ርእሱ ነቕኒቑ ብርሃነ ጥምት ኣቢሉኒ። ኣብ ጣውላ ዝነበረት ሞባይለይ ኣልዒለ ኖት ከፊተ ብርሃነ ርእሱ ነቕኒቑ ኢለ ጸሓፍኩ። ካብ ሕጂ ዕላል ብርሃነ መታን ክስንድ ሞባይለይ ኣብ ኢደይ ክትከውን ክተገድሰኒ እያ። ነፍሲ ወከፍ ቃላቱ ክጽሕፍ ዘይኮነስ ክጽሕፎምን ክዝክረሎምን ዘለኒ ቃላት ግን ኣብ ሞባይለይ ከስፍር ኣለኒ። ትርጉም ምንባር ብዙሕ መግለጺ ክህልዎ ይኽእል እዩ ጄኮብ ዓርከይ። ዓብዪ ምዃን ካብቲ ዝጸልኦ እዩ። ኩሉ ነገሩ መንእሰይ እዩ። ብርሃነ ደሓን ዘረብኡ ይቐጽል ኢለ ኣይኮለፍክዎን። ግን ከምቲ ዝበልኩኹም መታን ዕላሉ ክዝክሮ ያዕቆብ ዓርከይ ኢልኒ ኢለ እውን ናብ ሞባይለይ ጸሓፍኩ። ብዝኾነ ሕቶኻ ክምልሰልካ፣ ምንባር ብዙሕ ምስጢር የብሉን። ምንባር ጥዑም እዩ። እግዚኣብሔር ክፈጥረና እንከሎ ንዕላማ እዩ ፈጢርና። እታ ዝሃበና ሓጻር ህላወ ክነመቅራን ክነበላሽዋን ንሕና ባዕልና ኢና ዋናታታ። ኣብ ህይወት ንሕጎሰሉ ኩሉ ነገር ክንገብር ኣለና። ሓንቲ ነገር ከይትርስዕ፣ ህይወት ምንባር እንታይ ማለት ኢልካ ኣይትሕተት። መልሲ ብትረኽበሉ ካልእ ሕቶ እውን ስለ ዝመጸካ። ሕጂ ምጽዋረይ ትሕቲ ዜሮ ከይዱ። ብርሃነ ኮለል ክብል ንጽሑፈይ እውን ከንውሓለይ ስለ ዝኽእል እተን ዘገድሳኒ ሓቲተ ክረኽበን ኣለኒ። ከም ኣመለይ ምኹላፍ ጀሚረ። ዋላ ንሱ ይሕረቕ ብዘገድሰኒ ጥራይ ወሲደ ዝደልዮ ርእስቲ ክሕንጥጥ ወሰንኩ። ብዝኾነ እዞም ዝረኣኻዮም ክልተ ቆልዑት ንዓይ ናይ መንፈስ ደቀይ እዮም። ኣነ ኣብ ጥልያን ነዊሕ ዓመት እየ ገይረ። ኣብ ማልታ ዝበሃል ቦታ እየ ነይረ። ብውሕዱ 20 ዓመት ዶ ገይረ ይኸውን? መጀመርታ ናጽነት ካብ ኤርትራ ምስ ወጻኹ ኣብኡ እየ ክቕመጥ ጀሚረ። ኣብ 2013 ድማ ሓደጋ ኣብ ባሕሪ ምስ ኣጋጠመ፣ እዞም ቆልዑት ስድርኦም ስኢኖም ምስ ዘኽተሙ፣ ኣነ ከዕብዮም ሓላፍነት ወሲደ። ኣነ ክወልድ ከም ዘይክእል ቀደም እዩ ተነጊሩኒ። እዛ ዕድል ምስ ረኸብኩ ድማ ብሓጎስ እየ ተቐቢለያ። ኣዲኦምን ኣቦኦምን ኣነ ኣይፈልጦምን እየ። ኣይፈልጦምን እየ እንተበልኩ ኸኣ፣ ምስ ኣዝማዶም ግን ተራኺብና ኢና። ከም ግምተይ ኮይኑ፣ እዛ ምውቕቲ ገዛ ትውንኖ ካልእ መሪር ዛንታ ጸኒሕዋ። እዚ ሰብኣይ ናይ ብሓቂ እንታይ እዩ ምንባር ዝፈልጥ እውን በልኩ። ምኽንያቱ ዝብለኒ ዝነበረ ሓደ ብሓደ ኣብ ታሪኹ ክረኽቦ ጀመርኩ። ኣይወለደን፣ ግን ድማ ተወሊዶም ኣብ ዓለም ህይወቱ ዘርኣሎም ክልተ መሳኪን ህጻናት ብፍቕሪ ከዕብዮምን ከምህሮምን ተዓዚበ። ለካ ሓቂ እዩ ምንባር ማለት ሕልና እዩ ክብለኒ ድማ በልኩ። ንክልቴና ቀዲሕለን ዝነበረ ዋይን ዝሓዛ ቢኬሪ ገረውረው ክብላ ስለ ዝተዓዘበ ደጊሙ ክቐድሕ ተሲኡ ናብ ኣርማድዮ ከይዱ። ካብታ ጥርሙዝ ቀዲሑ ድማ ናባይ ገጹ ተመልሰ። ነታ ናተይ ቢኬሪ ኣብ ጣውላ ቀመጠለይ። ብደዉ ዘረብኡ ቀጸለ። ነታ ኣብ መንደቕ ዝነበረት ስእሊ ድማ በብሓደ ብኢዱ እናሓዘ መዓስን ብኸመይን ኩነታትን ተሳኢልዎን ሓቒፍዎ ዝነበረ ዛንታታት እውን ከዘንትወለይ ጀመረ። በታ ወሰን ዝነበረት ስእሊ እውን ዛንትኡ ቀጸለ። እዛ ትሪኣ ዘለኻ ስእሊ ኣነን ኣፍቃሪተይ ዝነበረት ሰሎሜን ኣብ ማልታ ገምገም ባሕሪ ቅድሚ 12 ዓመት ዝተሰኣልናያ ስእሊ እያ። የእዳው ናይ ሶሊ ኣብዛ ምሸት እዚኣ ናይ መወዳእታ መንኮበይ ምስ ሓዛ፣ ድሕሪኡ ክሕዛ ዕድል ኣይገበርናን። ናብ ገዛ እንዳተመለስና ብሓደጋ እያ ካባይ ተፈልያ። ኣነ ዝዝውር ነይረ። ሓደጋ ወዝቢ እዩ። ጌጋ ኣይነበረንን። ግን ሓደ ስኽራም ለኪሙና። እቲ ስኽራም እውን ኣይኮነን። ዕምሪ እዩ ኣኺሉ። ብርሃነ ኣብ ኢዱ ሒዝዋ ዝጸንሐ ቢኬር ዋይን ሒዛቶ ዝነበረት ዋይን ናብ ኣፉ ብሓንሳብ ግምጥል ኣቢልዎ። ካብቶም ካልኦት ዛንትኦም ከዕልሉ ከለዉ ንብዓት ጸረር ዘብሉ ሰባት ተፈልዩኒ። ብርሃነ ዋይን ግምጥል ኣቢሉ ሕርቃኑ ገሊጹ። እንደገና ናብ ኣርማድዮ ተመሊሱ እውን ካብ ጥርሙዝ ዋይን ናብታ ቢኬሩ ቀድሐ። ዝቕጽል ዛንታ ከዘንቱ እውን ጀመረ። ሓደ በሉለይ፣ ነዊሕ ግዜ ኣፍቃሪቱ ኮይና ምስኡ ዝነበረት ሰሎሜ ብሓደጋ ተፈልያቶ ኣላ። ንሱ ኣፍቃሪተይ ኢልዋ እምበር ምስኡ 20 ዓመት ከም ዝገበረት እውን ኣዘንቲለይ እዩ። ስለምንታይ ከም ኣፍቃሪቱ ከም ዝገለጻ ምስ ሓተትክዎ ድማ ከም ሰብ ሓዳርን ከም ፍቑራትን ኮይኖም ነዊሕ ግዜ ጥዑም ግዜ ከም ዘሕለፉ እዩ ኣዘንቲለይ። ምስ ሶሊ ዝነበሮ ዛንታ ወዲኡ ናብታ ናይቶም ኣብቲ ገዛ ምስኡ ዝነበሩ ደቀይ ዝበሎም ክልተ መንእሰያት ዛንታ ድማ ጀመረለይ። ኣብ መበል ሓምሻይ ዝነበረት ስእሊ ንሱ ምስ ክልተ ደቁ ኣብ ገምገም ባሕሪ ኮይኑ ዝተሰኣላ ስእሊ እያ ነይራ። ጄኮብ፣ እዛ ስእሊ እዚኣ ዝፈትዋ ስእሊ እያ። እዞም ቆልዑት እዚኣቶም ካብ ባሕሪ ብማዕበል ተገፊዖም ምስ ወጹ፣ ዓሚቑ ዝተንፈሰ። ነታ ስእሊ ኢዱ ገይሩ ዳህሰሳ። ገጹ ናባይ ምልስ ኣቢሉ ኣእዳዉ ገይሩ ኣብ ኢዱ ዝነበረት ዋይን ኣብ ጣውላ ኣቐሚጡ ኣብ ጎነይ ኮፍ በለ። ንሕና ኣብ ማልታ ንነብር ኤርትራውያን ተጸዊዕና ምስ ከድና፣ ክልተ ህጻናት ካብ ሞት ዝደሓኑ ከም ዘለዉ፣ ስድርኦም ከም ዝሞቱ ተነጊሩና። ብሓቂ ደንጊጸ። ሽዑ ንሽዑ ድማ ወረቐት የእትየ። እቲ ወረቐት ነቶም ቆልዑ ኣነ ከዕብዮም እየ ዝብል እዩ ነይሩ። ኣብቲ ፈለማ መንግስቲ ጥልያን ቀልጢፉ ንሕቶይ ኣይተቐበለን። ቤተሰቦም ኣነ ከዕብዮም ምስክርነቶም ስለ ዝሃቡ ግን ፍቓደኛታት ኮይኖም ነቶም ህጻናት ወሰድክዎም። ኣብቲ ግዜ እቲ ናይ ሶሊ ሓዘን ገና ኣይወጸለይን ነይሩ። ገዛይ ድማ ብጽምዋ መቓብር እያ ተቐይራ ነይራ። እዞም ህጻናት ናብ ገዛይ ምስ መጹ ግን ፈቐዶ እንዳ መስተ ዝሓድር ዝነበርኩ ገዛይ ክናፍቕ ጀሚረ። ኮታ ህይወተይ ስሩዕ ኮይኑ። እዛ ስእሊ እዚኣ ምስ ተቐበልክዎም ድሕሪ 6 ወርሒ ነብሶም ምስ መለሱ ናብታ ዝደሓኑላ ቦታ ወይ ድማ ባሕሪ ወሲደ ንመዘከርታ ዝሰኣልክዎም ስእሊ እያ። ብርሃነ ዛንታ ወዲኡ መስለኒ ስቕ ኢሉ። በቃ ስቕ። ኣነ ድማ በየነይ ክቕጽሎ፣ ኣየናይ ዛንታ እየ ክፍሕሮ ዘለኒ ጠፊኡኒ ቀባሕባሕ ክብል ጀመርኩ። ኦኬ ኣቶ ብርሃነ፣ መሪር ዛንታ እዩ። እሞ ምዕባይ ናይዞም ቆልዑ ደኣ ከመይ ነበረ? ሓቂ ንምዝራብ ኣይከበደንን። ኣነ ጽቡቕ ስራሕ እዩ ነይሩኒ። ኣብ ግዜ ንእስነተይ ድማ ጽቡቕ ገንዘብ ገይረ። ኣብ ዓዲ ጥልያን ከምህሮም ኣይደለኹን። ናብ ዓድና ኣትየ ከምህሮም ብዙሕ ሕልሚ ነይሩኒ። ኤርትራ ኣትየ ምንባር ፈቲነ፣ ብዙሕ ኣይተሓጎስኩን። ኣብ 2018 ናብዛ ዓዲ መጽየ። ኣብ ስትሪዮ ዘለኻ ቦታ ገዛ ገዚአ ደቀይ ከምህሮም ጀሚረ። ዕላሉ ጥዑም እዩ። ገና እውን ክቕጽልን ክቕጽለለይን ድሕር ዝብል ኣይኮነን። ኣነ ግን ሓጺር ጽሑፍ ስለ ዝዳልወሉ ማራ እውን ከይነውሓኒ ስለ ዝፈራሕኩ ሓንቲ ተገድሰኒ ሕቶ ከም ዝተረፈትኒ ነገርክዎ። ነታ ሕቶ እውን ደርበኹሉ። ስለምንታይ በይንኻ ኣብዚ ትነብር ኣለኻ? ስለምንታይ ከ ኣብ ኤርትራውያን ዘለውዎ ከባቢ ዘይተቐመጥካ? እዞም ቆልዑት እውን ምስ ደቂ ሃገሮም ክመሃሩን ክላለዩን ስለምንታይ ዘይገበርካ? ተራር ሕቶ ትመስል ንዕኡ። ብርሃነ እዛ ሕቶ ምስ ሓተትክዎ ኣትኪሉ ጠሚትኒ። ሓቀይ ከም ዝኾንኩ እውን መስኪርለይ። ሓደ ጸገም ኣለኒ ያቆ ወደይ። እዞም ቆልዑት ሕጂ ኣዕበዮም እየ። እዛ ዝረኣኻያ ጓል ትምህርቲ በርቂ እያ። እቲ ዝረኣኻዮ ወዲ እውን ኣብቲ ቤት ትምህርቲ ንኹሎም መምሃራን ዘናወጸ ሰብ እዩ። ኣዝዩ ጅነስ እዩ። ኣነ እኳ ሕስም ኢለ እዞም ትሪኦም ዘለኻ እዮም ሃፍተይ። ካብኦም ወጻኢ ካልእ ዝኾነ ህይወት፣ ካብኣቶም ወጻኢ ካልእ ዝኾነ ህይወት የብለይን። እዚ ሕጂ ዝብለካ ንዝኾነ ሰብ ኣዕሊሉሉ ዘይፈልጥ ዕላል እዩ። ደቀይ እዮም እዚኦም። ደቂ ካልእ ኣይኮኑን። ሕጂ ሰሲዐዮም እየ። ኣነ ስድርኦም እየ፣ ኣነ ዘመዶም እየ፣ ኣነ ከምዚ እየ እንዳበለ ዝመጻኒ ሰብ ንዓይ ኣብዚ ግዜ እዚ ጸላእየይ እዩ። ብዘይ ምውላደይ ቀደም ኣይስምዓንን ነይሩ። ሕጂ ግን ይዓቢ ግዲ ሃልየ፣ ፍቕሪ ናይዞም ደቀይ ድማ ኣብ ደመይ ግዲ ኣትዩ። በቃ ብዘይ ንሶም ዝሓልፈለይን ዝነብርን ኣይመስለንን እዩ። ብፍሉይ ድማ ዓሚ ሓንቲ ሓትነኦም ናብዚ መጺኣ ደቅና እዮም ዶ ክንወስዶም ኢና ባዕልና ኢና ክንዕብዮም ምስ በለትኒ ብጣዕሚ እየ ተጎዲኤ። ሓደ መዓልቲ ኣበይ ኣለዉ ኢሎሞም ዘይፈልጡ ሕጂ ምስ ዓበዩ ደቅና ክብልዎም ምስ ጀመሩ እውን ንዓይ ደስ ኣይበለንን። በቃ ብኸምኡ እየ ኸኣ ርሒቐ ክነብር ጀሚረ። ግልጺ ነጊሩኒ። ብርሃነ እዚ ዛንታ ምስ ኣዕለለኒ እዩ ኣሰኪፍዎ። ነታ ዘረባ ከጠፋፍእ ፈተነ። ኣጆኻ ኢለዮ። ንዝኾነ ሰብ ኣሕሊፈ ከም ዘይህቦ እውን ገሊጸሉ። ብርሃነ ነዚ ዛንታ ጽሒፍካ ከይትዝርግሖ ክብለኒ ኢለ እውን ስግኣተይ ባዕለይ ነገርክዎ። ብርሃነ ክድቅስ ነጊሩኒ። ናብ መደቀሲኡ ከይደ። ኣነ ኣብቲ ዝሃበኒ ገፊሕ ዓራት ድቃስ ክወስደኒ ኣይከኣለን። ምሉእ ለይቲ በቲ ዛንታ ክሓስብ ሓደርኩ። ላፕቶፕ ስለ ዘይነበረትኒ ድማ ኣብ ሞባይለይ ነቲ ዛንታ ክሕንጥጦ ጀመርኩ። ምሉእ ለይቲ ክጽሕፍ ሓዲረ 2 ሰዓት ጥራይ ደቂሰ ንግሆ ክኸይድ ከለኹ ብሓጺር ዕላል ኣዕሊልና ተፈላለና። ኣነ ብሕልና ኣዝየ ሃፍታም ሰብ እየ። ብልክዕ እውን ትርጉም ምንባር ዘስተማቕር ዘለኹ ሰብኣይ እየ። ስለዚ ንስኻ ዋላ ብዕድመ ካባይ ኣዚኻ ትንእስ ኩን፣ ግን ዓርከይ ክገብረካ እየ። እዛ ዛንታይ ምስ ጸሓፍካያ ድማ ስደደለይ ኢኻ። ካልእ ግዜ ዘዕልለካ ናተይ መሪር ዛንታ እውን ኣለኒ። ካልእ ግዜ ዘዕልለካ ናተይ መሪር ዛንታ እውን ኣለኒ። ሕራይ ኢለዮ። ተፈላሊና። ምስታ ጽብቕቲ ጓሉ ድማ ኢድ ንኢድ ሰላም ኣበሃሂሉኒ። ኣስማትና እውን ተነጋጊርና፣ ኣላሊና። ዓርከይ ምስ ኮንካ ጓለይ ክህበካ እየ። ኣብ ቅድሚ ጓሉ ሰሓቐኒ። መብጽዓ እውን ኣትዩለይ። ኣነ ድማ ፍሽኽ ኢለ ጠሚተያ። ንሳ እውን ፍሽኽ ኢላትኒ። ቻው ቻው ተበሃሂልና። ኣነ ናብ ጀርዲነይ ከይደ። ንሶም ድማ ናብ ቤት ትምህርቶም ኣትዮም። ክቡራት ሰማዕቲ፣ እዛ ዛንታ ኣብዚ ተዛዚማ ኣላ። ኣብ ዝቕጽል ብኻልእ ዛንታ ክምለሰኩም እየ። ምናልባት ነዛ ዛንታ ዝቕጽል ካልእ ዛንታ ምስ ትፍጠር ድማ ጽሒፈ ክዝርግሖ ምዃነይ ቃል ኣትወልኩም። ብኻልእ ዛንታ የራኽበና። ብሩኽ ቅነ።